ከም ኩሉ ሻበይ ናብ ፌስቡክ ምስ ኣተኹ ኣርባዕተ መልእኽትታት ረኺበ። ክልቲኦም ቀረባ መሓዙተይ እዮም። እቲ ሓደ ብፌስቡክ ዝፈልጦ፣ እቲ ካሊእ ድማ ሓለሓሊፉ ሰላም ይብለኒ ዝነበረ ይኹን እምበር ንዝፅሕፈለይ ፅሑፍ ኣብ ደስ ዝበለኒ ምላሽ ዝህቦ ሰብ እዩ። ከምቲ ተለመደ ንሰላምትኡ ምላሽ ሂበ ክወፅእ እንትብል ዝኾነ ሕቶ ክሓተኪ ኢሉ ሓተተኒ። ብዙሕ ዘደንጉየኒ ስለ ዘይመሰለኒ ንኽሓተኒ መልሰይ ሕራይ ኮነ። ድንግል ዲኺ ኢሉ እዩ ሓቲቱኒ። ከመይ ዝበለ ሕቶ እዩ? ዘይምልከቶ ሕቶ እዩ። እንታይ ኢለ ኸ እየ ክምልሰሉ? ብዙሕ ነገራት ኣብ ሓሳበይ ተመላለሰ። ንዝሓተተኒ ሕቶ ትኽክለኛ መልሲ ክምልሰሉ ዶ ዋላስ ክፀርፎ? ትኽክለኛ መልሲ መሊሰሉ ዘረባ ይወዳእኹ። እወ ድንግል እየ ኢለ መሊሰሉ። ቀጻሊ ዝፅሕፈለይ መልሲ ንምፍላጥ ተሓንጥየ እየ። ብጣዕሚ እዩ ዝገርም። ኣብዚ እዋን ካብ 1000 ኣጓላት ኣብ ሓንቲ ጓል ዝርከብ እዩ። ድንግልና ምርካብ በለ። ከምኡ ብምዃንኪ ክትኮርዒ ኣለኪ። ሓደ ዘድልየኪ ክበኪ ዝኽእል ነገር ኣለኒ ኢሉ ፀሓፈለይ። እዚ ንዓኺ ዘለኒ ክብሪ መርኣዪ ክኾነኒ እዩ ኢሉ መልእኽቲ ሰዲዱለይ። ስልከይ ብኢደይ ሒዘ ናብ ሓሳብ ኣትየ። መን እዩ? ኣበይ ከ ይፈልጠኒ? ንዓይ ዘድልየኒ ነገር ብኸመይ ክፈልጥ ይኽእል? ንነብሰይ ክሓታ ጀሚረ። እቲ መልሲ ግና ካባይ ክረኽቦ ኣይከኣልኩን። ንዕኡ ሓቲተዮ። እንታይ ዘድልየኒ ኢለ ሓቲተዮ። ቅድሚ ሕዚ ኣብ ፌስቡክ ኣካውንትኺ ዘጆላ ክለብ ዝብል መፅሓፍ ከም እትደሊ ለቒቕኪ ነይርኪ በለኒ። እወ ሓቁ እዩ። ብተሓጓስ እውን እወ ሓቂኻ ኢኻ፣ እቲ መፅሓፍ ኣለካ ድዩ ኢለ ሓቲተዮ። ቅድሚ ሕዚ እቲ መፅሓፍ ኣብ ታክሲ እናንበብኩ ረሲዐዮ ስለ ዝወረድኩ ሕዚ ክረኽቦ ኣይከኣልኩን። እቲ መፅሓፍ ጀሚረዮ ስለ ዝነበርኩ ክውድኦ ደልየ ዘለዎ ኢለ ኣብ ፌስቡክ ኣካውንተይ ለቒቐ ነይረ። እዚ ሰብ በዚ መንገዲ ናባይ ብምምፅኡ ኣመና ተሓጒሰ። ብኣላህ ኣለቅሐኒ፣ ኣንቢበ ክምልሰልካ እየ ኢለ መልእኽቲ ገይረሉ። ከልቅሐኪ ዘይኮንኩ ንድንግል ምዃንኪ ክበኪ እየ ዝደሊ። ሕዚ መስቀል ፍላወር እየ ዘለኹ። ክትመፂ እንተኽኢልኪ ውህብቶኺ ሕዚ መፂኺ ክትወስድዮ ትኽእሊ ኢኺ ኢሉ ፀሓፈለይ። ብተሓጓስ ተረቢሸ። ዝጀመርክዎ መፅሓፍ ክውድኦ ስለ ዝደሊ ግዜ ክወስድ ኣይከኣልኩን፣ ኣይደለኹን እውን። 8 ሰዓት ይምችወካ ዶ ኢለ ፍቓዱ ጠይቐዮ። እወ እንትትመፂ በዚ ቁፅሪ ደውልለይ ኢሉ ስልኪ ቁፅሩ ለኣኸለይ። ካብ ዓለም ባንክ ተላዒለ 8 ሰዓት መስቀል ፍላወር ተረኺበ። ብዝሃበኒ ቁፅሪ ደዊለ ድማ ረኺበዮ። ሂክማ ዲኺ በለኒ። እወ ኢለ ዘለዎ ቦታ ሓቲተ ናብ ዘለዎ ቦታ ከይደ ረኺበዮ። ሓንቲ ያሪስ መኪና ሒዙ ናብ መኪንኡ ንኽኣቱ በሪ ኸፈተለይ። ይቕሬታ ያሲን፣ ብጣዕሚ እየ ዝሓፅፅ ኢለዮ። ከም ሌባ ቅልጥፍ ኣቢልኪ ክትወስዲ ዲኺ ትደሊ? እተዊ ሻሂ ቡና ተባሃሂልና መፅሓፍኪ ክትወስዲ ኢኺ በለኒ። ትእዛዝ ብዝመስል ኣዘራርባ ደስ እንተይበለኒ ናብ መኪንኡ ኣትየ መኪንኡ ክገንሕ ጀመረ። እቲ መፅሓፍ ክትወስዲ ሃፂፅኪ ይመስለኒ ኢሉ ምስ ሓተተኒ፣ እወ ክሳብ ናብዚ ዝመፃኹሉ ምኽንያት ንዕኡ እንድየ ኢለ ክምስ በልኩ። ዋላ ንሱ እንተኾነ ይኽመስምስ ነበረ። ኣዘራርብኡ ሰሓቢ እዩ። ኣመና ደስ ዝብል ወዲ። ዝኾነ ብደንቢ ትፈልጦ ሰብ ንኽመስል እዩ ዝፅዕር። ንዕኡ እንትትረኽቦ ናይ መጀመርታ ግዜ ምርኻብካ ዘይኮነስ ብደንቢ ትፈልጦ እዩ ዝመስለካ። እቲ መፅሓፍ ሂቡኒ ብጣዕሚ ተሓጒሰ። ስለቲ መፅሓፍ ሓደ ሓደ ነገራት እናዋግዐኒ እንተሎ ኣበይን ብኸመይን ኩነታት ከም ዘለኹ ክርስዕ ጀሚረ። ዝረኣየኒ ነገር ኩሉ ክሃስስ ጀመረ። እንታይ እየ ኮይነ ኢለ ብፃዕሪ ክሳደይ ኣቕንዕ ኣቢለ ዓይነይ ቆላሕ ከብል ዋላ እንተፈተንኩ ኣይከኣልኩን። ማይ ሰትየ፣ ግና ዋላ ሓደ ለውጢ የለን። ድቃስ ወሲዱኒ። ናይ ቀትሪ 10:30 ከቢድ ርእሲ ሕማም ሒሙኒ ካብ ድቃሰይ ነቒሐ። ዓይነይ ቁላሕ ኣቢለ ምስ ረኣኹ ኣብ እንዳ ዓራት ዘለኹ መሰለኒ። ደንጊጸ ካብ ዝደቀስኩሉ ምስ ተሳእኹ ጥራሕ ዝባነየ። ሂጃበይ፣ ክዳነይ፣ ምንም ነገር ኣብ ሰውነተይ የለን። እቲ ዓራት ብደም ተጥለቕሊቑ። ናብ ኣእምሮይ ዝመጸ ድንግል ዲኺ ዝብል ሕቶ እዩ። እቲ ክፍሊ ብኣውያት ኣድሚቐዮ፣ ኡይ ኢለ በኽየ። ኣመና ተጣዒሰ። ዝተበታተነ ጨጉረይ ዝበለጸ በታቲነዮ። ድምጸይ ዝሰምዑ ናይቲ ሆቴል ጽሬት ሰራሕተኛታት ብጉያ ናባይ መጹ። ኣበይ ዘለኹ? ኣበይ ዘለኹ? ኢለ እንዳበኸኹ። ሰለስተ ወዳት እዮም። ሓፍትና ሓሚማ ኢሎም ሓቒፎም ዘእተዉኺ። ንሳቶም ድማ ኣብዚ ጎኒ ዘሎ ክፍሊ ዓራት ሒዞም ነይሮም፣ ሕዚ ግና የለውን በሉኒ። ሰለስተ ወዳት ኢለ እናበኸኹ ድምፀይ ዓው ኣበልክዎ። ናብ ዕብዲት ተቐይረ ዝገብሮ ጨኒቑኒ። ንነብሰይ እንትርኢ ጥራሕ ዝባነየ። ንነብሰይ ጸሊኤዮ። ገጸይ ክጭሕብሮ ጀሚረ። ሰባት ተኣኪቦም ብዝተኸኣሎም መጠን ከጸናንዑኒ ፈተኑ። ግና እዚ ዘይኸውን ነገር እዩ። ኣነ ዝጸናናዕ ልቢ ኣይነበረንን። ደንጊጸየ፣ ክብረይ ስኢነየ። ብዘይፈልጦም ሰለስተ ወዳት ከም ዝተዓመጽኩ ፈሊጠ። ህይወተይ ኣብቲ ክፍሊ ተተብቅዕ ተመንየ፣ ንደገ ተዘይወጽእ፣ ኣብኡ እንተለኹ ተዝመውት ተመንየ። መሊሰ ጠጠው ኢለ ምኻድ ንኸይክእል ጌሮምኒ። ብኽያተይ ዝረበሾም ሰባት ከጸናንዑኒ ፈተኑ። ግና ዘጸናንዐኒ ቃል ኣይነበሮምን። እዚ ካብ ዝፍጠር ድሕሪ 4 ወርሒ ንባዕለይ ምጽንናዕ ጀሚረ፣ ተመርሚረ ድማ ኣብ ደመይ ናይ HIV ቫይረስ ምህላው ኣረጋጊጸ። ጸረ HIV መድሓኒት ክወስድ ጀሚረ። ክነብር ከም ዘለኒ ሓሲበ። ህይወተይ ክትቅጽል ከም ዘለዋ ወሲነ። ህይወት እንትትቅጽል ግና ተቖሪጹ ዝተርፍ ኣካል ኣሎ። ህይወት እንትትቅጽል ግና ተቖሪጹ ዝተርፍ መንነት ኣሎ። ህይወት ቀጺላ ኢልና ዋላ ተሓሰብና፣ ሓደ ተቖሪጹ ዝተርፍ መንነት ኣሎ። ብዘይፈለጥክዎ ሰብ ምዕማጽ፣ ብዘይፈለጥክዎ መንገዲ ናይ ዘለኣለም ሕማም ምዕዳግ፣ ጓል ናይ ምዃን ክብሪ ምስኣን። ኣብ ህይወትካ እዞም ኩሎም ነገራት ጎዲሎምኻ፣ ህይወት ይቕጽል እዩ ምባል ኣመና እዩ ዝኸብድ። ሕዚ ናተይ ዛንታ ዝፈልጥ ሰብ፣ ንዓይ ዝርእየኒ ሰብ ጠንካራ ይመስል ይኸውን። ግና እዚ ጌጋ እዩ። ጠጠው ኢለ ብኮንፊደንስ ምኻድ ዘይክእል፣ ብዙሕ ነገር ዝጎደለኒ ጓል ኮይነ እየ። ኣጓላት ካባይ ብዙሕ ዝመሃርኦ ነገር ዘሎ ይመስለኒ። ኣርሒቕካ ዘይምሕሳብ፣ ነገራት ዘይምስትውዓል ኣብ ዓብዪ ሓደጋ ከም ዘውድቐካ ተፈሊጡኒ። ብዙሓት ሰባት ድማ ካብ ናተይ ዛንታ ክመሃሩ እዮም ኢለ ዛንታይ የካፍለኩም ኣለኹ። ሂክማየ ካብዚ ካብ ኣዲስ ኣበባ። ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል። ነዚ ዛንታ እንተ ደኣ ፈቲኹምዎ፣ እንተ ደኣ ተመችኩም፣ ላይክ ብምግባር ጀምርዎ። ብምቕጻል ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር፣ ነባራት ንዝነበርኩም ድማ ካብ ልቢ እንዳመስገንኩ፣ ሕዚ እውን ሓሳብ ርእይቶኹም ኣይፈለየኒ ክብለኩም ይፈቱ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ንላቦ። እሞ ናይ ማኪ ሚድያ ተኸታተልቲ፣ ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና። የቐንየለይ።